ሰላም ጥዕና ሃበለይ ክቡራት ተኸታተልቲ ኣክሱም ዓይኒ ሚድያ ኔትወርክ ከመይ ቀኒኹም? ንሎሚ ሓድሽ መደብ ሒዘልኩም መፅእ ኣለኹ፣ ፍሉይ መደብ ማለት እዩ። ካብተን ዘለዋ መደባትና መደብ ጥበብ ኣክሱማውያንን ከምኡ ውን መደብ ትግራይ ብውነ ሳልሳይ መደብና ከዓ መደብ ታሪክን ተረኽን ትግራዋይነት ብእንግሊዝኛ ከዓ ሰንበት ሰዓት 4 ብናይ ዲሲ ኣቆፃፅራ ዝመሓላለፍ ሃሽታግ ትግራይ ዝብል መደብ ኣለና። ከምዚ ዓይነት ኣጋጣሚታት ተፈጠረ ዕላል ንምዕላል ከዓ ፍሉይ ዝኾነ ጋሻ ሒዝካ ንምምፃእ ከዓ ፍሉይ መደብ ንብሎ ፍሉይ መዓልቲ ከዓ የብሉን። ኣብ ዝጣዕመ ኣድላየ ብዝተባሃለ ሰዓታት ኢና ነቕርቦ። እሞ ክቡራት ተኸታተልቲ ከምቲ ትማል ንግሆ ከባቢ ዘቕረብናዮ እውን ነቲ ኩነታት ኣብ ዓድና ዘሎ ኩነታት መሰረት ገይሩ ብርግፅ ነቲ ንኸፍሎ ዘለና መስዋዕቲ ዝምጥን ኣይኮነን። ገና ካብኡን ላዕሊ ዝግበአና ህዝቢ ኢና። እቲ ዝግበአና እውን ኢና ረኪብና ዘለና፣ ዘይግበአና ኣይኮነን። ነቲ ንደልዮ ናይ መወዳእታ ጎልና ስከዓ ንረክብ ግን ሒዙ እውን ጠንኪርና ክንቃለስ ስለ ዘለና፣ ግን ነቲ ዝረከብናዮ ዓወት ከዓ ብተወሰነ መልክዑ ስካዕ ፅባሕ ክንሰርሖ ንክእል ስራሕቲ ስካዕ ንርስዕ እንተይኮነስ ብተወሰነ መልክዑ ተሓጊስና እንኳዕ ደስ በለኩም ንደገፍትና እውን ኣመስጊና ቃልስና ንቕፅለሉ ብርኪ ኮይኑሎ ማለት እዩ። ነዚ ኣብ ልዕሊ እዚ ህዝብናን ኣብ ልዕሊናን ዓበይቲ ጉድኣታት እናፈፀመ ዝፀንሐ ክልተ ዓበይቲ ሓይልታት ነይሮም። ካብቶም ክልተ ዓበይቲ ሓይልታት እቲ ሓደ ምስ ደጋፊ ሓይሉ ምስ ናይ ኣምሓራ ተወሰነ ቦታታት ዋላ እንተሃለወ ወፂ ኣሎ ካብ ትግራይ ናብ 4 ኪሎ ተሸምሪሩ ኣሎ። እቲ ሓደ ከዓኒ ኣብ ወሰናወሰን ሰሜን ትግራይ ኮይኑ መውፅኢ ሲኢኑ ብልቢ ክንርድኦ ዘለና መውፅኢ ሲኢኑ ሕልኽልኽ እንዳበለ ዘሎ ሰራዊት ኤርትራ ወይ ከዓ ስርዓት ኢሳያስ ኣሎ። እሞ ንማዓንቲ ኣብ መናእሰያትን ኣብ ቃልሲ ህዝቢ ትግራይን ዓበይቲ ቃልስታት እናገበረ ፀንሐ ሓውና ብርሃነ ወይ ድማ ብድሃይ መናእሰያት ብዝብል ማሕበራዊ ሚድኡ ትፈልጥዎ ሓውና ኣሎ። እዚ ብዙሕ ግዜ ኤርትራዊ ክብሎ ከለኹ ኣይተጓንየኒ እዩ ዝብለኒ። ትግራዋይነት ዝኣምን ትግራዋይ እዩ። ስለዚ ትግራዋይ እየ ናወልክ እየ ክፅውዖ። ግን ናይ ሰሜን ደደው እንታይ ከመይ እየ ክብለካ ብሬሓወይ ኣክሱማዊ ተልካ ንኽእል ኢኮ ግርም እንታይ እዩ ነቲ ኣብ ጎኒ እቲ በቲ ብሓደ ገፅ ዝጭፍጭፍ ዝነበረ ሰራዊት ኤርትራ በቲ ካሊእ ገፅ ከዓ ካብ ኣንበጣ ጀሚሩ ገንዘብ ይኹን ሓሳብ ይኹን ሞራል ይኹን ሚድያ ይኹን እናተጠቐመ ኣብ ጎኒ ቃልሲ ህዝቢ ትግራይ ዝነበረ ኤርትራዊ ኢልና ክንፅውዖ ከም ሃገር እውን ኤርትራ ኮይና ስለ ዘላ እቲ ከማኹም ዝበሉ ብሕልፊ ድማ ትግራዋይነት ኣክሱማውነት ዝኣመኑ ኣሕዋትና እስካዕ ሕዚ ዝኸድናዮ ብርኪ ናትኩም ግደ እውን ዓብዪ ግደ ስለ ዘለዎ ገንዘብኩምን ግዜኹምን ሓሳብኩምን ሞራልኩምን ስለ ዝሃብኩምና ብጣዕሚ ክነመስግነኩም ንደሊ ብስመይን ብስም ተኸታተልትን። ካብኡ እስኪ ስፍሕ ብዝበለ መልክዑ ባህሪ ናይቲ ሰራዊት ኤርትራን ወይ ስርዓት ኢሳያስ ባህሪኡን ንደገፍቶን ኮላይ ባህሪኦም ብዕምቆት ስለ ትፈልጥዎም ዕጮም እንታይ ክኸውን ይኽእል ኢልካ ትሓስብ? ኦኬ ኣቐዲመ ቅድሚ ናብቲ ሕቶ ምእታውካ ምናልባት ብዙሕ ግዜ እውን ይቐኒየለየ ትብለኒ ኢለ ይነግረካ እየ። ስለምንታይ ኣነ ፖለቲካዊ ዕላማ ኣለኒ። ፖለቲካዊ ዕላማይ ድማ እቲ ናይ ጥልያንን ናይ ሚኒሊክን መግዛእቲ ምምቃል ተጋሩ ኣይቅበሎን እየ። ንሱ ንዕኡ ክዕሪ ኢኻ ዝቃለስ። ምክንያቱ ንሕና ድራር ፀላእትና ክንከውን ኣብ ክልተ ተመቂልና ናይ ብሓቂ ከዓ ድራር ፀላእትና ኮይና ኢና ንነዊሕ ግዜ። ስለዚ ንሓንሳብን ንሓዋሩን ኣብ ምድሪ ግኣዝያን ሰላም ንምምፃእ እዞም መግዛእቲ ዝፈለዮም ኣሕዋት ህዝቢ ናብቲ ንቡር ተመሊሶም ናብቲ ጥንታዊ ናይ ኣቦታቶም ተመሊሶም ሓደ ኮይኖም ሓንቲ ዓባይ ነገር ክትህልዎም ሓያላት ኮይኖም ኣብ ቅርና ኣፍሪቃ ድማ
ናይ ቀርና ኣፍሪቃ ሰላሙን ሸር ዝገብሩ ክኾኑ እንተኮይኖም ኢለ ዝቃለስ። ስለዚ ሕብረት ህዝቢ ትግራይን ህዝቢ ኤርትራ ንዓይ ትግራዋይን ኤርትራውን ኢልካ ዘፍሊ ስነልቦና የብለየን ማለት ኣነ ንትግራይ ኢለ ይኮንኩን ዝቃለስ ንህዝበይ ኢለ ዝቃለስ መሬተይ ኢለ ዝቃለስ ትግራይ መሬተ እዩ ህዝቢ ትግራይ ድማ ህዝበይ እዩ። ስለዚ ሓጋዚ ይኮንኩን ኣነ ሓጋዚ ይኮንኩን ተቃላሳየ። ስለዚ ኩሉ ሰብ እውን ብኡ ክርዳ ኣለ ይደል እየ። ናብቲ ዝበልካዮ ሕቶ ክመፅእ መጀመርያ ባህርያት ሻዕብያ ከም ቁርዲ ዳብዚ ህዝቢ ኤርትራ ተጠቂዑ ደሙ ክመፅእ ዝፀንሐ ስርዓት ምዃኑ ኩሉ ሰብ ይፈልጦ እዩ። ናይ ብሓቂቲ ባህርያት ትቀታልን ዓማፅን ጨፍላቕን ኣጥፋእን ምዃኑ ድማ ምናልባት ንደቡብ ትግራይ ሕጂ ኣብ ደቡብ ትግራይ ኣትዩ ዝገበሮ ገበናት ንሱ ቀንዲ መምሃር ክኸውን ይኽእል። ምናልባት እቲ ክንገልፆ ከለና ብዛዕባ ስርዓት ኢስያስ ክንዛረብ ከለና ብዙሕ ግዜ ከም መንግስቲ ገይሮም ዝርእይዎ ብዙሓት ኣካላት ነይሮም እዮም። ማለት ሓደ መንግስቲ ዋላ ዲክታተር ኹንሲ መንግስቲ በዓል መንግስቲ ሃይለማርያም መንግስቲ እንዲዮም ነይሮም፣ ግን ህዝቢ ጥፊኦም ፋብሪካታት ዕንዮም ከምኡ ይኮነ ነርቲ መግዛእቶም ኩሎም ዝነበሩ ኣብ ኤርትራ ኣብ ትግራይ ዝነበሩ መግዛእትታት ከምዚ ናይ እስያስ ኣይነበሩ። እስያስ ዓሌት ዘፅንት ዘርኢ ዘፅንት እዩ፣ ብጣዕሚ ሓደገኛ ሰብ እዩ ነይሩ። ስለዚ እቲ ባህርኡ እዙይ ድመስል እቲ ዝኸፍአ ባህርኡ ድማ ኣብ ኩናት ክነብር ምፍታን እዩ። ተቐዳመይቲ ናቱ ሳርቫይቭ ክገብረላ ዝኽእል ኣብ ኩናት፣ ኣብ ግጭት፣ ኣብ ምፍልላይ ክነብር ዝኽእል ወይ ክነብር ዝሓስብ ሰብ ምኳን እዩ። እቲ ዝሕዝን ነገር ፀላኢ መንእሰይ፣ ፀላኢ ምሁር፣ ፀላኢ ሃብታም እዩ። ስለዚ ብድኽነት እውን ኮበርታ ድኽነት እውን ተኸዲኑ ክኸይድ ዝደሊ ኣርሜናዊ ሰብ እዩ ነይሩ ወይ ኣርሜናዊ ስርዓት እዩ ነይሩ። ስለዚ ኣነ እኳ ብዙሕ ተዛሪበው ናይ ውድእን ብዛዕባ እዚ ክገልፆ እንድሕር ኮይነ ግን ብሓፂሩ ግን ኣብቲ ናይ መጨረሻ ሕቶ ዝሓተትካን ዕጫ ናይ ስርዓት እዚ እንታይ ክኸውን እዩ ዝብል እዩ። ሕጂ ብኩሉ ሸነኽ ንሕና እውን ንቃለስ ኣለና። መንግስቲ ትግራይ ናቱ እስትራቴጂ ኣለዎ፣ ሓይልታት ምክልኻል ትግራይ ማለት እየ። ንሱ ናቱ እስትራቴጂ ኣለዎ እዚ ስርዓት እዚ ክስዓር ምኳኑ ዋላ ሓንቲ ዘማታ ኣይኮነን። ግን ስራሕ እዩ ድፍጠር እውን ተወሳኺ ስራሕ ኣይክኮነ እውን ነቲ ሓይልታት ምክልኻል ትግራይ። እቲ ስራሕ ዝኸውን ድማ ፀጥታ ኤርትራ እውን ኣብ ትሕቲ ቁፅፅር ናይ ሓይልታት ምክልኻል ፀጥታ ይኸኣቱ። ስለዚ ንሕና ድማ ዝተዳለዎ ወተሃደር የለ፣ ዝተዳለዎ ፖለቲካዊ ስርዓት የለ፣ ዝተዳለዎ ፖለቲካዊ ሰልፊ የለ ኣለና። ግን ውሑዳት ኢና፣ ተዓቕምታት ኣይጎልበትና እዮን። ስለዚ ነቲ መንግስቲ ትግራይ ክንሕግዞ ዓቕሚ የብልናን፣ ብውልቀ ሰብ ኢና ክንሕግዞ። እሱ ከዓ ኣኻሊ ይኮነን ከም ነቲ ዘሎ ስርዓት ክትቀበሎ ማለት እዩ። ስለዚ ናይዞም ስርዓት እዚኣቶም ይኹን እምበር ዕጫ ናይ ስርዓት እዚ ናይ መጨረሻ ሰዓቱ ኣኺሉ እዩ። ብዚ ሰዓት እዚ ምናልባት ፃውዒት ንገብር ኢና፣ ሕጂ እውን ፃውዒት ንገብር ኣለና ብተደጋጋሚ። እቲ ማሕበራዊ ሜድያ ተዓፅዩ ስለ ዘሎ ንህዝብና ዝበፅሕ እንታይ ሹም የለን። ግን ፃውዒትና ግን ሰራዊት ኤርትራ ብሰላም ኢዱ ክህብ እዩ ፃውዒትና። ምክንያቱ ክፍትን ይኽእል እዩ፣ ክከላኸል ክፍትን እዩ። ጉድጓድ ኩዕት ኣሎ ሕጂ ብሓይሊ። ግን እቲ ናይ ሻዕብያ ሰራዊት ድማ ትፅቡቅ ነገሩ ኣብ ሓንቲ ግንባር እዩ ድሰዓር። እታ ኣገዳሲት ትበሃል ግንባር እንተፈሪሳ ሙሉእ ብሙሉእ እቲ ሰራዊት ኢዱ ክህብ እዩ። ምክንያቱ እቲ ናይቲ ግዱድ ወተሃደር ኩሉ ግዜ ከምኡ እዩ። ልክዕ ከምዚ ናይ ኣትሊስት ደሞዝ እኳ ነይርዎ እዚ ናይ ኢትዮጵያ ሰራዊት ደሞዝ እኳ ነይርዎ ኣብ 10 መዓልቲ 50,000 ሰራዊት ክድምስስ ዘይከኣል ነገር እዩ። ግን ዋላ ክእለት ጀጋኑና ናይቶም መራሕቲ ብቕዓት ናይቶም ተጋደልቲ ተወፋይነት ዋላ ይሃሉ እምበር ኣነ ኣይ ብ50 ሽሕ ኣብ 10 መዓልቲ ድምሰስ ሰራዊት ኣብ ቅድሚ ካልኣይ ኩናት ዓለም ዝነበረ እምበር ሎሚ እዚ ብተመልከተለይ ብታንኪ ብክሳይ ዝዋጋእ ሰራዊት ከምዚ ኢሉ ድሰዓር ኣነ ርእየ ሰሚዕን ኣይፈልጥን እየ። ሻዕብያ ድማ ካብዚ ዝገደደይ ናይ ሻዕብያ ሰራዊት ካብዚ ዝገደደይ ምናልባት እስያስ ኣቀዲሙ ነቲ ናይ ሻዕብያ ሰራዊት ኣብ ትግራይ እትዩ ገበን ኣፈፂሙ ምስ ህዝቢ ትግራይ
متان ناب حزب تግራይ متان كيهدم وي كا حزب تግራይ متان كمعقبه غيرو كيتقبلوا اقدموا سرعات امسطوا ابيلو غمن يافصيمو لذلك اتو مسبل غمن مسفصمه كابت حزب خرحق تغديدو تي غدد وتادر مالتي لذلك وي موت وي دهنت يتسبب لذلك بتذرخبا بتذرخبا عدل دما ህይወት ከደህነ ላይ ዝፍተን ሕጂዚ ኣብ ኤርትራ ዘለው ታደር ስለዚህ እቲ ቅድም ሕጂ ኣብ ትግራይ ከሃድም ጸገም ነይሩ ወይ ምክንያቱ እቲ መሬት ኣይፈልጦን እዩ ኣብቲ ህዝቢ ክሕባውን ገበን ፈጺሙ ይጸኒዑ ስለዚህ እዚ ሕጂ ዝግበር ኣብ ልዕሊ ሻዕብያ ዝግበር መጥቃዕቲ ግን ሓደ ግንባር ምስ ፈረሰ ብቐጥታ እቲ ሰራዊት ፈሪሱ ናብ ህዝቢ ክሕወስ ኢዱ ከህቢ ብሓፂሩ እቲ ናይ ሻዕብያ ስርዓት ናይ መጨረሻ መቃብር ኮይኑ ኣሎ ጉድጓድ ፍሒሩ ኣሎ ሓይልታት ምክልኻል ትግራይ ኣብቲ ጉድጓድ የእትዎ ንሕና ድማ ንደፍኖቲ ጉድጓድ ንሓዋሩ ከይምለስ ማለት እዩ እዚ ዕጮ ምናልባት ካብዚ ካልእ ተወሳኺ ክስታይ ክምልሶ ደለ ንጠልዩ ረድየ እወ ግን ሕጂ ሲ ደገፍቱ ኮላይ ኣለዉ እዞም ደገፍቱ ብሕልፊ እቲ ኣብ ደገ ዘሎ ሰባት ቀልጢፎም ዝነቕሑሉ ኤርያ እዩ እቲ ኣብ ደገ ማለት ካብ ኣፍሪካ ውፅኢ ኢልካስ ቅልጥፍ ኢልካ ትነቕሐሉ መማረፅታት ብዙሕ ኣሎ ሓቂ ስለምንታይ እዩ እንታይ ዓይነት ምክንያት ክህልዎም ከሎ እዩ ዋላ ስካዕ ሕዚ ክነቕሑ ዘይከኣሉ እዚ ኣብ ዝተፈላለየ ሚድያ ርኢኻስ ፈትዮም ከም ዝወፁ በቃ እቲ ዝነበረ ዕላማና ፈፂምና እቲ ናትና ንብሎ መሬት ሒዝና ወፂና ኣለና ሕጂ ድማ ናባና ገፅ ክመፁ ስለ ዝኽእሉ ክንጥንቀቕ ሓድነትና ክንሕሉ እዚ ዓይነቱ እዩ እቲ ሕዚ ዕላሎም ክትሪኦ ከለካ እዚ ፈቲና ወፂና ዝበሃል ነገር ካብቲ ትምክሕቲ ዝገስን ድዩ እቲ ኤርትራውነት ኤርትራዊ እየ ገለ ዝብል ትምክሕቲ ናይ ፅሉላት ዝፀንሐ ነዚ መንእሰይ ዘጥፍአ ነዚ ህዝቢ ዘብረሰ ኣተሓሳስባ እዚ ተሓሳስባ እዚ ካብኡ ዝምንጩ እዩ እታ ትምክሕቲ እዚ በቃ ክፅፋዕ ክርገፅ እየ ኢልካ ናይ ዘይምእማን እታ ሕጂ ድብልዋ ዘለዉ እዚኣ ግን ዋላ ሓንቲ ኣብ ትበፅሖ ነገር የላን ብሓፂሩ እዛ ብዙሕ ዓባይ ነገር ኣይንርኣያ ደገፍቲ ግን መን እዮም ደገፍቲ ናይ ስርዓት መን እዮም ዝብል ቀንዲ ንርኣዮም እዚኦም ሰለስተ ክሪኦም ክፍትን ያነ እዞም ደገፍቲ ዝበሃሉ ብቀረባ እውን ምስኦም ንፋለጥ ማለት ነዊሕ ግዜ እውን ንዘራረብ እንታይ ኮይኖም ትፀገሞም ውን ዋላ ብቲ ፕራይቨት ሂወቶም ከይተረፈ ማለት እዩ ቀዳማይ ደገፍቲ ሻዕብያ ብረብሓ እዮም ናይ ረብሓ ሰባት ኣለዉ እዚኦም ናይ ረብሓ ሰባት ድማ ነቲ መንግስቲ ቀረባ ኮይኖም ካብቲ መንግስቲ ዝረብሕዎ ነገራት ኣሎ ዋላ እውን እዚ ናይ ማዕዶ ረብሓ እውን ኣሎ ናይ ማዕዶ ረብሓ ዓድኻ ንክትከይድ ምእንቲ ኣብ ዓድኻ ዘሎ ገዛ ከይውረስ ምእንቲ ድሃብ ፋቲንካ እዛ ደራፊት ናይ ካብ ተዛረብቲ ቋንቋ ኩናማ ሓፍትና ሎሚ በቃ ዚ ቅድሚ ወርሒ እውን ኣይገብርን ነቲ ማሕበኻ ፍንጢሳቶ ንሳ እታ ናይ መጀመርያ ቃል ለውፃእታ እንታያ ዋላ ገዛ ይሽጡ ወይ ኣይላ ዋላ ገዛ ይውረሱ ወይ ኣይላ ስለዚ እንታይ ርእካ እዚ ብረብሓ ምስ ሻዕብያ ዝተኣሳሰረ ብዙሕ እዩ ምእንቲ ዓዲ ክኸይድ ንዓይ ብዙሓት ስድራ ቤት ዝሕግዙ ይሕዋት ኣለውኒ ደገፍቲ ናይ ሻዕብያ ኮይኖም ሲ ማለት ደገፍቲ እኳ እተዘይኮኑስ ኣብ ኤርትራ ዝመላለሱ ማለት እዩ ሕጂ እዞም ኣብ ኤርትራ ዝመላለሱ ስድራ ቤት ኣብ ትግራይ ሒዞም ዘለዉ ነቲ ናይ ትግራይ ስድራ ቤት ዝድግፍዎ ዘለዉ ኣይትንገረልና ኢሎም ካልእ ሽም ይህቡኒ ኣብ በቴሌፎን ጥራሕ ኢና ንራኽብ ምስኦም ኣይትዛረበልና ከዓ ይብሉኒ which means እዚኣ እውን ሓንቲ ንእሽተይ ፀገም እያ እቲ ብዙሕ ዝመስል ኣብቲ ናይ ሻዕብያ ደጋፊ ብረብሓ ማለት ሓደ ቀጥታ ረብሓ ዘለዎም ሰባት ኣለው ካብቲ መንግስቲ ዝጥቀሙ እዞም ኩሎም ኣሽረፍቲ ገንዘብ ዶላር ዘሽርፉ ዘለዉ ትሪኦም ዘለካ ናይ ሓደ ስድራ ቤት ዳርጋ ናይ ሓደ ስድራ ቤት ዓይነት ጌርካ ርኣዮም እዚኦም ቀዳሞት ካብቶም ናይ ህግደፍ ኣዳኸርቲ እዮም ስለዚ ብረብሓ ኣለዉ ሓደ ብረብሓ ንጠምቶ ረብሓ ከዓ ኩሉ ግዜ ከምቲ ትፈልጦ ኣብ ደቡብ ትግራይ እውን ተመሳሳሊ በልፂጎም ከብዶም ገጅፉ ገፆም ለሚፁ እዩ ሳላ ብልፅግና ዝኾኑ
ኣብዘን ውሽጢ 7-8 ወርሒ ማለት እዩ። ስለዚ ዝረብሓ እዚ ኩሉ ግዜ ናይ ደቂ ሰባት ከተልሎም ዝኽእል ስታይ እዩ። ካልእ ብግርህና ኣሎ። እቲ ብግርህና ክብል ከለኹ ከመይ እዩ? እቲያ ቀደም ኣብ ርእሶም ዝኣተወት ፖለቲካ ናፅነት ክንገብራ ዝገበርና ኣላ ቃልሲ ድሓር ሃገር ወኒና ዝብል ከምዚ ሕጂ ህዝቢ ትግራይ ሲ ናተይ ዝነበር ክውንን እዩ ሃረር ድብል ተማዓልቲ እቲኣ ክርያስ ብጣዕሚ ሃረርታ ዘለዎ ህዝቢ ትግራይ ኣነ እርግፀኛ እየ። ዝኾነ ትግራዋይ ትግራይ ትበሃል ሃገር ባንዴራ ዝሰቐለታ ውድብ ሕቡራት ሃገራት ክርኢ ልዑል ትፅቢት ኣለዎ። ስለዚ ኤርትራዊ ድማ ኣብታ መዓልቲ እቲኣ ድተረፈ ኣሎ ኣብታ ሃገር ክንከውን ከለና ንሃገር ተቃሊስና ክንዕወት ከለና ዝነበረት ስምዒት ኣብኣ ጠጠው ዝበለ ከዓ ይሰኣኒ። ስለዚ እቲ ናይ ብግርህና ዝበልክዎ እዚ እውን ኣሎ ማለት እዩ። ብግርህና ነቲ ኩነታት ምስቲ ኩነታት ከይተጓዓዙ ኣብታ ዝበልክዋ ደረጃ ጠጠው ምስ በሉ ዘመን ውበት ፀመመስ ውበ ክብል ነበረ ይብሉ ነሮም ኣቦታት ከምኦም ዓይነት ሰባት ከዓ ኣለው። ሳልሳይ ድማ ፖለቲካ እቲ ዝበሃል ዝኸውን ነገር ናይ ዘይምርዳእ ካብ ፀልማት ዓለም ምንባር ፊዚካል ጥራሕ ምስ ሰብ ተሰሪዕካ ከም ሰብካ ክዳን ትገብር ከም ሰብካ ስራሕ ወፊርካ እውን ተኣቱ ግን ርእስኻ ዘይትጥቀመሉ ማለት እዩ። ርእስኻስ ፅቂላ ንቆቢዕን ንኦክያለን መቐመጢ ጥራሕ ዝጥቀመላ ሰብ እውን ብዙሕ ኣሎ። እዚኣቶም ድማ እንታይ ሓንቲ ምስኣቶም ተሰማምዖ ነገር ኣላ እታ ትምክሕቲ ሕና ኮ ኣነ ኮ በቃ ተን ቃላት ንባዕለን ካብ ኤምባሲአን ዝወፃተን ኣለዋ ምዘይ ፀሊእናየን ክንደጋግመ ስለ ዘይንደሊ እምበር ሓንቲ ዓይነት እየን ተን ካብ ኩሎም ትረክበን ሓንቲ ዓይነት እየን። ሕጂ ንዓይ ብቐፃሊ ዝመፀኒ ካብ ኤርትራውያን እንታይ እዮም ድብሉኒ ብዛዕባ ኤርትራ ደይ ትዛረብ ንምንታይ ብዛዕባ ትግራይ ትግራይ ትብል 10 ግዜ እቲ መፍትሒ በይ ዘሎ ኣበይ ኮይንካ እዩ ዝፍታሕ ጉዳይ ኤርትራ እንታይ ኮንካ እዩ ዝፍታሕ ኣብቲ መፍትሒ ትረክበሎ ከድካ ኢካ ትዛረብ። ምክንያቱ ናይ ኤርትራ ጉዳይ በይኑ ተፈልዩ ዝፍታሕ ጉዳይ ኣይኮነን። ምክንያቱ ኤርትራ ሃብታም ትግራይ ድካ ክትኮን ኣይትኽእልን እያ፣ ትግራይ ሃብታም ኤርትራ ድካ ክትኮን ኣይትኽእልን እያ። እዚ ህዝቢ እዚ ፈቲኻ ፀሊእካ እንድሕር ኣፅኒዕካ እዮ ናይዚ ህዝቢ እዚ መከራ ይኹን ራህዋ ብሓደ እዩ ዝኽኒ ፀላይ ይኹን ፈታዊ ሓደ እዩ ሓደ ህዝቢ ስለዝኾነ እዩ ድማ ካልእ ኣይኮነን። ስለዚ እዚኣቶም እውን ሓደ ካብቶም ዕንቅፋት ኮይኖምና ዘለው ተሓሳስባ ነዞም ናይ ህግደፍ እታሽሙ ድማ ንምርድኦም ዝኸበዶም ዝፀገሞም ነገር ንሱ እዩ። ሕጂ በቃ ኤርትራስ ሃገር እያ፣ ባንዴራ ኣለዋ፣ ገለመለ ኣለዋ። ስለዚ በቃ ሕጋዊት እያ ገለመለ ብከምኡ ድርድኦ ሰብ ኣሎ ማለት ሕጂ እስያስ ምስ ወረረ ስጋብ ዓዲግራት ታሴራ ምሳበ እዮም ከማን ወይ ከምዚ ምንባ ግበር እዩ ዞማ ጋዝያንሲ ክበልዑና ግዲኦም ሓደ መዓልቲ ክብሉ ጀሚሮም እምበር ዘይከኣል ነገር ዘይግበር ነገር ጥራሕ ገይሮም ዝርእዎ ሰባት ብዙሓት እዮም። ስለዚ ዕጫ ናይዞም ወረርትን ዕጫ ናይዞም ዓመፅትን ድማ ታተሪፋ ዘላ ኣንጠልጢልካ ታድዓመፁላን ዝበደሉላን ቦታ ወሲድካ ኣብ ሕጊ ቅሪብካ እቶም ፈረትን ናይዞም ሰባት እዚኣቶም መፃ ዕጫ ዕድሎም ዝውስኑ እቶም ዝተበደሉ ሰባትን እቶም ዝተበደሉ ዓድን ከባብን ክኾኑ ከም ዘለዎም ያን ዝኣምን። ምክንያቱ ቀሊል ዘይበሃል በደል ተፈፂሙ በዞም ሰባት እዚኣቶም ወይ በዚ ስርዓት እዚ ነዚ ክልተ ህዝቢ ናብ ዝኸፍአ ሓደ ክእቱ ዝኽእል ዝነበረ በደል ተፈፂሙ እዩ። እዚ በደል እዚ እውን ብዙሓት ለባማ ዘድልይዎ ሕጂ። ስለዚ እዚ ምስሊ ናይቶም ምናልባት እንድሕር ተወሳኺ ስታይ ኣለዎ ከብሮ ደድልየኒ ተልዩ ያ ግርም ቁሩብ ናብ ኣጋጣሚ ናይ ድሃብ ምሰልዕልካ እየ ንእሽተይ ኣብቲ ስነ ጥበብ ዝሰርሑ ሰባት እውን ስለ ዘለው ብዝተፈላለየ ሞያ እንድዮም እቶም ስቕ ዝበሉ ኣለው ዝድግፉ ኣለው ከምቲ ዓንቱ ትገልፆ ነበርካ እውን ሽሞም ከይተገለፀ ስድሮኦም ድሕንነት ክብሉ መንነቶም ቀይሮም እውን ዝድግፉ ከላይ ኣለው ናብቲ ወይ ዝቃወሙ ወይ ከዓ ነቲ ቃልሲ ህዝቢ ትግራይ እናደገፉ ዝፀንሑ እውን ኣለው። ድሃብ ኣብ ፌስቡክ ወፂያ ክትዛረብ ርእያ ነይረ ኣነ መጀመርያ
ካብዛ ዲና ሙፍቲ ኤርትራውያን ነፃነት ምክባር ኣይፈትዎም ባሃ ይብሎምን ዳርጋ እታ መዓልቲ ሳስ ዝረግሙላ መዓልቲ እያ እዛ ዓይነቱ ክብል ከሎ እንታይ ማለት እዩ ኢላ ብስምዒት ወፅያ ምዝራብ ዝጀመረት ሽዑ ይመስለኒ ኣነ ምዘረባ ዝጀመረት እኒ ና ሓንቲ ሰበይቲ ደው ኢላ በቃ ተፈራርሓ ኣይትእከብን ዘለኺ እንታይ ዝበሃል 2% ዶ ግዛዕ ንዛዕ ዝኾን ኣሎ ከምዚ ናብ ሊስት ክነእትወኪ ኢና ኣብ ሊስት ኣትያስ እዚኣ ከምዚ ኮይና ኣላ ማለት እዩ ድሓር ብሓፂሩ ከምዚ ኢሎም ዘፈራርሑ ሰባት ኮላይ ኣለው ብሓፂሩ ነቲ ንእሽተይ ንመገዛ ንባዕሉ ዝጥዕሞ እኳ ክተስተኻኽል ተፈቲንካ ዘፈራርሑ ናብ ሊስት እንታይ እሱ ኣብ ሊስት ክትኣቱ ኢኻ እንታይ ትኸውን ማለት እዩ እዚ እቲ ኣብዞም ዝሓለፉ 20 ዓመት ብፍላይ ናብ ቤተሰብ እንዳተቀየረ ይኸይዱ ናብ ስድራ እንዳተቀየረ ይኸይዱ እቲ ህግደፍቲ ስርዓት እቶም ገለ ብረብሓ እቶም ገለ ግርህና እቶም ገለ ወንድና ምስተላጋገቡ ኣብ መጨረሻ ዝሰርሕዎ ቤተሰብ እዮም ሕጂ እንታይ እዮም ትብሉ ገሊኦም ሕጂ ዓበይቲ ትብሎም ኣብ ተቀዳማይ ገድሊ ናይ ህዝቢ ኤርትራ ዓብ ኣስተዋፅኦ ንስኻትኩም ሲ ቅድሚ ሕጂ ዝተጋደልኩምስ ንህዝቢ ይነበረ ንስርዓት እዩ ነይሩ ማለት እዩ ምክንያቱ እንድሕር ዳኣ ቅድሚ ሕጂ ንህዝቢ ተቃሊስኩም ሎሚ ህዝቢ ክጠፍእ ከሎ እሞ ድማ ኣብ ውሑስ ዓድን ቦታ ንናኩም ከለኹም ስለምንታይ ንህዝቢ ዘይትቃለሱ ትብሎ ብውሕዱ እቲ ስርዓት ሲ ነታ ሃገር ትበሃል ስሒዝዎ ኣሎ ህዝቢ ጥፊእካ ዶ ሃገር እትሓዚ ድሕራ ጥፊእካ እዮ ሃገር ኣላ ድያ መሬትን ሩባን ኩርባ እንዳድያ ኩሉ ዓዲ ዘሎ ስለዚ ከመይ ገይርኩም ነዚ ትብሉ እወ ግን ምሻሎካ ታ ኤርትራስ ገለ ይብሉካ ሕጂ ኣብቲ ኣነ ሕጂ ምሻሎ ብፖለቲካዊ መርገፂ ሒዞም ፊት ንፊት ድምጉቱ ናይ ሻዕብያ እታ ሽሙ የለን ኔቨር የለን ብማዕደ ኮይኑ ዝፀረፍ ድሓርቲ ሻዕብያ መጨረሻ ዘእቶ ባህሊ ኤርትራዊ ፅሩይ ኤርትራዊ ትበሃል ተኮንካ ትግራዋይ ክትፀርፍ ኣለካ ትግራዋይ ክትፀላ ኣለካ ፀላኢ ትግራዋይ ተዘይኮንካ ፅሩይ ኤርትራዊ ክትኮን ኣይትኽእል እያ በቲ ናይ ግደፋት ተሓሳስባ ማለት እዩ ስለዚ ከምዚ ስለ ዝነበረ ሰብ ኣብ ክልተ ተቐርቂሩ ወይ ትግራይ ክፀልእ ወይ ኤርትራ ሕጂ ኤርትራ ድጠልም ደሎ እዩ ድመስሎ ነዛ ባንዴራ ነዚ ሕጂ ሪኢካ ኣበይ ወሪዱ መስለካ እቲ ነገር ስቂልካ ብዚ ናይ መቸም ናይ ሕብረተሰብ ዓቅምታት ካ ትፈልጦ ኢካ ገሊኡ ፈፂምካ ንፖለቲካ ዘይሰምዖ ኣሎ ገሊኡ ድማ ሕልፍ ክብል ካታተሎ ኣሎ ገሊኡ ድማ ኣክቲቭ ኣሎ ገሊኡ ድማ ፀቢቑ ፖለቲከኛ ድማ ኣሎ ስለዚ ብከምኡ ንርኣዩ ነቲ ህግደፍ ምቅዋምሲ ንኤርትራ ምጥላም ገይሩ እዩ ኣብ መጨረሻ ኣረዲዎም ሕጂ እቲ ኢሳያስ ነቲ ታሕተዋይ ክላስ እዩ ከዳናገር ዝፍት ተረዲኻ ምክንያቱ እቶም ሓሳባቱ ብቕዓት ስለ ዘይብሎ ነቲ ላዕለዋይ ኤሊት ቻለንጅ ክገብሩ ስለ ዘይክእሉ ንመን ሒዙ ይጓዓዝ ነቶም ታሕተዋይ ክላስ ኣብ ፖለቲካ ክስታይ ዘይብሎም ኣብ ስምዒትን ኣብ ቲፎዞን ጥራሕ ዝኮኑ ንዖም እዩ ክስታይ ክገብር ፀኒሑ ማለት እዩ ስለዚ ከምዚ ኣካይዳ ክኸይድ ፀኒሑ ብዝኾነ ኣብቶም ስነ ጠበባውያን ድሃብ እውን ካልኦት ኣብ ጩራ ዘለው ጩራ ባንድ ዘለው ቆልዑ ብዙሓት ስነ ጠበባውያን ኣለው ነቲ ቃልሲ ዝቃወሙ ከምኡ ውን ኣብ ጎኒ እቲ ቃልሲ ህዝቢ ትግራይ ዝነበሩ በዚ ኣጋጣሚ ምስጋና እዩ እንዳገለፅኩ ሕዚ እውን ቀፅሉ ንሕና እውን ኣብ ጎንኩም ኣለና ስሩዕ ክበሃል ስለ ዘለዎ እዩ እምበር ነይርካ ኒኢኻ የቀኒኤልና ኣይትብለኒ ኢልካ ኒኢኻ ግን ክበሃል ስለ ዘለዎ እዩ ንበዓል ኣብ ገዛና ከም ዘለው ባንዳታት ንበዓል ኢሳያስ ይእከሎ ኢሉ ዝደረፈ ሕጂ እንታይ ስሙዑ ይህሉ ኣይፈልጥን ክንሰርሖ ዘይከበደና ዶ ኢሉ ክብል መን እዩ ሰሪሕዎ መን እዩ ተሰራሓይ መን እዩ ሰራሓይ ነይሩ እቲ ካብዚ ኩናት እዚ ግን ማለት ምትሕጋዝ ዘሎ ኮይኑ ማለት እዩ እቲ ሚዛን ባላንስ ክኸውን ምታን
ካብዚ ኩናት እዚስ ወላፍቲ ዝሓለፈ ዝነበረ ቃልሲ እንታይ ክትርዳእ ትኽእል ብዛ ናይ ሒዚ ውፅኢት እቶም ሰባት ንሶም እዮም እቶም መመራርሓ ንሶም እዮም ዘመክር ምስቶም ደገፍቲ ኩሉ ግዜ ዝብልዋ እቶም ደገፍቲ ናይ ኢሳያስ እዩ እዚ ተዘይህሉ ነይሩ እዚ ምኾነን ዝብልዎ ነገር ሕዚ እዚ በዕሉ እዚ ኩናት እዚ እዚ ናይ ሒዚ ኩናት ብዙሕ ነገር ከምህረና ይኽእል ናብዚ ማለት ኣነ ሕጂ ንኣብነት ሓደ ካብ ትፅቢተይ ንላዕሊ ዘጋጠመኒ ነገር ኣሎ ይፈልጥ እየ እቲ ናይ ትግራይ ሰራዊት ቅድሚ ሕጂ ዋላ እኳ ዕድል እንተደይረኸበ ተተፈንጠሐ ብውሕዱ ግን ኣብቲ ሚሊታሪ ናይቲ ኢትዮጵያ እውን ፀኒሑ ድዩ ሕጂ ኣብኡ ገለገለ ናይ ነብሱ ናይ ምልዓል ዓቕሚ ዕድል ረኺብ እዩ ናቱ ፃዕሪ ይኹን ዋላ በቲ ናይቲ መንግስቲ እውን ነቲ ዝተዋህቦ ማዕረግሲ ሳይንሳዊ ብዝኾነ መገዲ መሊኡሉ እዩ ሕጂ ዋላ ንሱ ከም ደሎ እናፈለጥኩ ከለኹ ከምዚ ዓይነት ኩናት ግን ኣይፅበን ነይረ ስለምንታይ ዘይፅበ ኣነ ቆፀራይ ሓደ ዓመት እዩ ነይሩ ኣብ ውሽጢ ሓደ ዓድመ ዓመት እዚ ኩነታት ክፃል ዝዛረቦ ኣብዘይ ሓገዝ ክፅውዕ ከለኹ ሓደ ዓመት ኢለ ፕሮሚስ ክኣትው ለይቶም ሰባት ትደሊ ምክንያቱ ኣብ ሸውዓተ ወርሒ ተጀሚሩ ዝውዳእ ውግእ የለን ዋላ ህዝቢ ትግራይ ሆሞጅኖ ዝተኾነ ወይ ብተኣምር እውን እንተኾነ ሲ ከምዚ ዓይነት ኣይግበርን እዩ ሕጂ ኣነ ሓደ እቲ ወታደራዊ ዓቕምና ኣበይ ደረጃ በፂሕኹም ዘሎ ክሳይ ገይረ ትፅቢት ዘይነበረኒ ማለት እዩ ማለት ሲ ጀነራላት ሻዕብያ ኩለን ተፈቲነን እንዴ ኮሎኔላት ሻዕብያ ኩለን ተፈቲነን እንዴ ዋላ እኳ ኣብቲ ቀዳማይ ናይ ሓርነት ኩናት ዕውት ስራሕ እንተሰርሑ ኣብ ንእስነቶም ከለዉ ምስ ኤነርጂናቶም ከለዉ ምስ ዓቕሞም ከለዉ ዝሰርሕዎ ስራሕ ምስቲ ህዝባዊ ስነልቦናን እውን ነይርዎም ክኸውን ይኽእል እቲ ግዜቲ ከምዚ ሕጂ ገበል ኮይኖም ሰብ ምብላዕ ከይጀመሩ ማለት እዩ እታ ዝምኩሑላን ክስታይ ዝገብሩላን ዝነበሩ ግን እዚ 2-3 መዓልቲ እዚኣ እውን ክንሪአ ኢና ሕጂ እዎ እታ ትምክሕቲ እንድሕርዳ ናይ ብሓቂ ታሽሙ ዝኸውን ኮይኑ ክንሪአ ኢና ዋላ እቲ ሰራዊት ትግራይ ብወታደራዊ ጥራሕ ኣይኮነን ሓይሉ ዋላ ኣነ ብዙሕ ሕቶታት እንተሃለወኒ ኣብቲ ፖለቲካዊ ግን ኣለውን በቃ ብጣዕሚ ሓሰብቲ ዝኮኑ ሰባት ኣሎ ነቲ ወታደራውን ነቲ ዲፕሎማስያውን ክልቲኡ ኣላጊቦም ክኸዱ ዝኽእሉ ብልጫታት ከም ዘለና ኣነ ሕጂ ተረድየ ስለዚ እዚኣቶም እውን ኣብ ቀፃሊ ክዓብዩን ክንዕቅቦምን ከም ዘለና ዮን ኣነ ዝኣምን እዚ እውን ክንሰርሓሉ ዝግባአና ኢለየ ዝሓስብ ስለዚ ንሕና ኢና ኣዲስ ኣበባ እቲና እዮም ወያነ ተዋጊኦም ኣይፈልጡን እዮም ከቢድ ብረት ኣይነበሮምን ወያነ ማለት ክትምካሕ ከለካ ብዙሕ ነገር ቃላት ክትረክብ ትኽእል እያ ማለት በይኑ ዝሓስብ ከምዚ በይኑ ዝጎይ ትቅድሞ ዘይብሉ ከምኡ እዩ እቲ ነገር ኣልሜኖ ንስኻስ ዳሃነፅካዮ ነገር እንተሊካ ዝዕበይካዮ ነገር እተሊካ ተታካካዮ ነገር እተሃሊካ ናይ ትግራይ ጀነራል ሕጂ ጀነራላት ኣለውና ሓድሽ ናይ ሳልሳይ ወያነ ትግራይ ጀነራላት ኣለውና ሕጂ ብቑዓት ነቲ ወታደራዊ ፍልጠት ናይ በዓል ፃድቃን ሙሉእ ብሙሉእ ክትክኡ ዝኽእሉ ኣለውና ሕጂ ፈሬም ኣለው ትግራይ ማለት እዩ እዚኦም ሰባት እዚኣቶም ግን ደቆም ብስግረዶም እናኸዱ ንሳቶም ኣብ ሰራዊት ኮይኖም ሰብ ኣባሳብሱ ነይሮም ስለዚ እቲ ትምክሕቲ እቲ ካልእ ካልእ ንሕና ሓደ ህዝቢ ኢና ሓደና ጅግና ሓደ ሰነፍ ክኸውን ኣይክእልን እዩ ግን ኩሉ ግዜ እውን ደስዕሩና መራሕትና እዮም መራሕትና እዮም ብድሕሪ ድመልሱና ስጋብ ሕጂ እዚ ህዝቢ እዚ ብሰንኪ መራሕቲ እዩ ናብዚ ኩሉ ንቁልቁል ንወርድ እዚ ክነፅንዖ ኢና ክንቃለሰሉ እዩና ውን ንቐፃሊ ስለዚቲ ዓይነት መርሕነት እዩ ፖለቲካዊ መርሕነት እዩ ክህልወና ዘለዎ ስለዚ ናይ ሻዕብያውያን ቋንቋ ድሓን ክንዶ ናብቲ ናቶም ቦታ ከይንወርድ ምእንቲ ካብ ዝቀፃልካ እምሃር ኮኑ ምናልባት ብተግባር ጥራሕ ድምሃር ሰብ ሓሲቡ ዘይክእል ወይ ሓሲቡ ዘይከይድ ሰብ ወይ ሓሲቡ ዘይነብር ሰብ ብዓይኑ ብዝረኣዩ ጥራሕ እዝንውን እኳ ብእዝንውን ክሰምዕ ዘይደሊ ሰብ እዩ ሞ ድሓን ኣብ ቀፃልካ ንሪኦ ኢና እቲ ትምክሕቲ ኣበይ ከም ዝሰብሮ ንፈልጦ ኢና።
ብዝኾነ ኣጋጣሚ ስኻትኩም ኣብቲ ገድሊ ስለ ዝነበርኩም እቲ ኩነታት ብደንብ ትገልፅዎ ኢኹም። ንሕና ከዓ ብኣካል ማለት መራሕትና እውን ብዛዕባ ክልቲኡ ህዝቢ ዝምድና ክዛረቡ ከለዉ ኩሉ ሻዕ ትሰምዖ ትኽእል ኢኻ ዋላ ፃድቃን እውን ኣብ ቀረባ ግዜ ዝበሎ ተሓጋጊስካ ሓደ ህዝቢ ምኳን ዕጩ ሓደ ምኳኑ ዘርኢ እዩ ነይሩ ብኣና ገፅ ዝረበና ኩሉ ግዜ ማለት እዩ። ብፍላይ ድማ ቲ ወሰና ወሰን ክልቲኡ ወሰና ወሰን ዘለና ህዝቢ ነገራት ብደንቢ ግልፂ እዩ። ሕዚ ከዓ ብዝበለፀ እቲ ሓይሊ እቲ ኩናት ዝነበረሉ ግዜ እቲ ምድግጋፍ ዋላ እቲ ሚዛኑ እውን ብዝበለፀ እናረኣናዮ መፂና ኣብ ምንታይ መሰረት ዝገበረ እዩ ተቃልሲ ነይሩ ዝብል እና በዚ ገፅ ብኣና ገፅ ዘሎ ነገር ንተጋሩ እዚ ናይ መወዳእታ ድሕሪ ሕዚ ኣብ ልዕሌና ከምዚ ዓይነት በደል ክፍፀም ከምዘይክእል ናይ መወዳእታ መሰረት ንድብረየሉ ኩነታት እዩ ተፈጢሩልና ዘሎ። ስለዚ በዚ ኣጋጣሚ ኣብቲ ዕጫ ናይ ስርዓት ኢሳያስን ደገፍቱን ዓብዪ ግደ ዘለዎ ሓይሊ መፂኡ ከም ዘሎ እቲ ዕጩኡ ከዓ ጠቕሊልካ ምጥፋዕ ከም ዝኾነ ስለዚ ብወገን ተጋሩ ሕዚ እውን ከም ኣክስማውያን ሚድያ ኔትወርክ ኣብ ደገ ዘለኹም ኣብ ኤርትራ ዘሎ ገዛኹም ሲ ክንዳኹመ ይኮንን ገዛ ይስራሕ ኮ እዩ ኣለና ገዛ ኣለና ኣነ ወላሓንቲ ይገበርዎን ወላሓንቲ ተንከፍዎን ከምኡ እቲ ሰብ ፈራሕ ኮይኑ እምበር ካባይ ላዕሊ ፀላይ ይብሎምን ግን ገዛ ኣለኒ ወላሓንቲ ክገብሮ ይከኣሉን ከምኡ ኢሎም ኣፈራረሮም ኣብቲ ናይ መጀመርያ ግዜ ገዛ ኣለካ ኣዲኻ ኣላ ኣሕዋትካ ኣለዉ ካብዚ ኣይትደልዮም እንዲኻ ገለ ኢሎም ቴክስ ገብሩላይ ነይሮም ተደጋጋሚ ግን ኣብ ድበፅሕዎ ነገር የብሎምን ዋላሓንቲ ኣቦታተይ ሲ ኣቦታተይ ክብል ከለኹ ተጋሩ ቶም ዓበይቲ ሓንቲ ዓባይ ማሕላ ክምሕሉ ሰሚዐስ እሳ ክጥቀመላ ይፍትን እሞ ግን ትኸብደኒ እንታይ እያ ትግራይ ትሙት ኢሉ ዝምሕል ሰብኣይ ርኢ ኣለኹ ትግራይ ትሙት ኢልካ ክትምሕልስ ከመይ እዩ ኣብ ትግራይ ውሽጢ ኩሉሉ ኣሎ ኣነ ባዕለይ ሰብኣ የ ዘለኹ ስድራይ ወለደይ ንብረተይ ኩሉ እዚኣ ተዘይሃለየ ኣነ የለኹን እሞ ተሓሴ ትግራይ ትሙት ኢሉ ይዛረብ ናብ ዝኾነ እዋን ትግራይ ትሙት ኢለ ክምሕል ይጅምር ሞ የሸቁረኒ ክጋገ ወይ ክሕሱ ይኽእል እየ እሞ ከቢድ ይኮን ማለት እዩ። ብዝኾነ ልዕሊ እታ ዓዲ እታ ናተይ ዝብላ ዋላ እታ ኤርትራሲ ልዕሊ እቲ ሃፍቱ እያ ተኡ ዘሎ ሕብረተሰብስ ልዕሊ እቲ ናተይ ዝብሎ ነገር እዩ ልዕሊ እቲ ክልተ ሰለስተ ሰብ እዩ እሞ እዚ ኣብ ልዕሊ ህዝቢ ትግራይ ዝበፅሐ በደል ደገፍቱ እውን ኩኑ ባዕሉ እቲ ብሂወት ኣሎ ንብሎ ተሓታቲ ብእሪ ቁፅር ዕዳና ክንርከብ ኢና ንታሪክ እውን ዝተርፍ እዩ። እንተ ኣብ ጎንና ዘለኹም ኣሕዋትና ግን ካብ ልብነ ምስግን እቲ ነማዓንቲ ብመደብ ሒዘዮ መፅአ ዘለኹ ዕጫ ናይ እዚኦም ክልቲኦም በላዕቲ ሰባት እንታይ ክኾን ከም ዝኽእል ካባና ንላዕሊ ፅቡቅ ልምዲ እውን ዘለካ ኣብቲ ቃልሲ እውን ዝነበርካ ሰብ ስለ ዝኾንካ ብተወሰነ መልክዑ ዋላ እንተረድአና እቲ ዘሎ ኩነታት ብደንብ ክትገልፆ ትኽእል እሞ በዚ ኣጋጣሚ ኮላይ ሕጂ እውን ኣይተመስግነኒ እዩ ትብለኒ ከመስግነካ ንዓኻን ንብፆትካን ንኩልኩም ኣብ ጎንና ዝኾንኩም ድምፅኹም ዋላ ንክተውፁ ተሰከፍኩም ብውሽጢ መስመራት ናብዚ ኣብ ቀረባ ግዜ ከባቢ 100,000 ዶላር ዝተዋፀአ ካብ ሓደ ወረዳ ጥራሕ ካብ ሰንዓፈ እዩ ሓቀ ተዘይተጋጊ ኣብ ናትካ ሚድያ ኮላይ ኣውፂኻዮ ነርካ ካልኦት እውን ኩሎም ዝድግፉ ንርኢ ኣለና ኢና እሞ ብጣዕሚ ኢና ነመስግን ክብረት ይሃበልና። ኣብ መወዳእታ ዝኮኖ መልእኽቲ እንተዳ ሃልዩካ ናባኻ ክህበካ ቅድሚ ናብዞም ናይ ሓገዛት ንምምሳይ እዚ ናይ ሎሚ ንገብሮ ዘለና ኩናት ናይ መወዳእታ ኣብዛ ምድርጋ እዚ እቲ ናይ መወዳእታ ኩናት እዩ። ድሕሪ ሕጂ ኣብዞም ኣሕዋት እዚኣቶም ዝመፅእ ኩናት ኣይክብሉን እዩ ኣብ ውሽጥና ጥራሕ ኣይኮነን ኣብ ነንሕድሕድና ጥራሕ ኣይኮነን
بايزوي حد حد نبهار المغنيات يلا ندهر حجي تي كنت إذا حلفة دراها يا قدمي عمت إن تمجمع رهزب مسز بس تراها ولو كميلو تهزبي توحري لو تتوكسو تهزبين إن حد حلو كم تفعره كم جريت ويل بحنسة دفيهم من دقة فرسو تجارون حجي ناي حبار من دقم كفرسوه بحبار من قصة دماء يترايحون أب تقرأي زي تقولوا من قصة دماء نايزي هزبزي دليتك عنقفو عين فقنا اللهم لنا تلازي كلتاقوين هم زي حاسبولو مغنياتي لأن من ألوات حجي زي حاجز قوينو دقف قوينو درايكا وي نوز حسب يرد عني كبر مهاب كبرن دي زخبركا كبر مهاب تصنبقي نقول نحدا لأبترا وطرح زي كونه أنا بزح جزية نوزح السبات كرينيت مها بفوتي ولا نشتي تخل عابينا قرقيرة إدريو مناتو سبك معاقم سلسك على سمالتي حجي أتمنى إسي حدش ولو دو كلتا خوينو يحسمني زلو أم بتا مسيو نتقرأي كبالعا بزلو إبتراوي إيدو حاويسو إس قولو إيدو زحاوسة أبتنا جزية بتا نهر داري خيو تجارو سألة أتخانة تبها لي زعبي ناب تقرأي كهدم كابير ترا هديمو ناب تقرأي تخييد انت هرداء داليو بتقيت زقتل زنبري من إساي بسل إزعبي بسل إتقارو زعبي من إساي نيو يغون مبر نزون كلهم زي آتهم محلقاتات ساقيرو هزب تقرأي بمبت آتبا لعيلي هكز نيو كينات ماسيو كينات ماسيو لعلي سبعة هميئتي نايت من إساي لعل سخب سبعة هميتي أنا تبغى جرت قصري زفلتو زد بكار اللهم جمجم جيجا يكون لعل سبعة ميت عويت ناي من إسي إرترا أبون نزب تقرأت عويت مغنياتو من إسي يحسب مهاري زلله تلازي تخونتها تيردو أني فلتوني زلله تين حنا نقول رأ وسباسات دمها توسنا عقمي حجازي كويني نحت من إسي ما حجزي تلازي أتمنى سيز حجز دلوقتي حجنا عملنا لعل خلته ميتي سدرابيت نمع نورح ميتي دولار الناس عددنا أنا اليوم بجكازون توسنون بحنساب زي سدو جنزون على لو نعمن قصة تقرأي سدو لو نعمن حيل تات مكلها تقرأي قلد ما نبصح لهم مالتي بوقعين نبصح لهم مالتي قلد ما أنا بز توس عز بركم ما هقولنا اليوم ما سدو الناس وهذا لو نعين بعلين سدرا شديش تقول عطالوني أب زلم بس أستقتلو ولدهم تيوم ذاك أيام عسر تشح دولار أوات يوم ليم زي ما قول عزياتهم كان عبيهم سلزي تي أب ناي تقرأيسي عدنا نبر نحجز يكون نزلنا تي أرتراو من إسعي تي حدش ولدو حجز غيري يكون ندريو ناتنا إيوليو عب تسنلبون وقيرو وي ولا بوليتيكاو حنساس دوبتا هلو دما ناي بهلنان ناي مننتنا ناي تاريخنان حنساس قوو ناي كإليني إيلو إزا عمنتي حدش ولدو سلازي نحناول بفلاي أنا كاب دوب تقرأي كعب اللوز بلو أخصوم بزي أدوليس تاريخي بلو أدولي سيلكا غي جمركا تاريخ أقسوم كتزارة بايت فالنيا سلازي تاريخ أقسوم كاب أدولي سيلي جمر حسابنا بوليتيكاو في اللي أتعمون ونا مهلاو بحما أزمن تجمرة بوليتيكاو في اللي مهلاو نتاريخنا نبهلنا نمننتنا نهلاونتنا قدب كنقور اللي قلنا بقو مسر أبزد لنا يو نزدو بزي نقاليو أبزد لنا يو نحنسو صخو نيزلو سلازي تي كان محجي مالت إيرتراس بعدي كونت النتقراوي إيرترا نتقراوي عديا نا إيرترا خبري نا إيرترا تسقا نا إيرترا هابتي تقراوي تسقا تقراوي كومو جيروم سلازي رأي وزوم أرمي ناوين كر حقونا يلوم ريخيم كاب مرب ساقيروم قوال تساري عم سلستر بعتي عم سوا أبو ولد مسولادي كندي حماق نقر كقبر بتقيت كاتيلوم أتفيهم أغشيش تخانات حريدهم ناي حانت روباو كوي مساقيرهم حانت دارتو كوي مساقيرهم
ክንዲዚ ዝኸይድ ድንቁርና ዝገብር መንግስቲ ይፀኒሑ ኣብ ኤርትራ። ስለዚ ካብዚ ባርነት እዚ ክንወፅእ ኣለና ኩላትና ኩላትና ካብዚ ባርነት ክንወፅእ ኣለና። ኣብ ደቡብ ትግራይ እውን ሕጂ ትግራይ ትግራይ ኮይና እምበር ኢትዮጵያ ነራ ስጋዕት ማሊ ብሓሳብ ማለት እየ ታሪክና ተሸይጡ ንሕና ዘይተሓበናሎም ጀጋኑና ሽዋ ኮይኖም ብዛዕባ ዓድዋ ይኽብሩ ኣብ ሽዋ ብዛዕባ ዓድዋ ይኸብር እዞም ኩሎም ናትና ክብርታት እዞም ኩሎም ናና ታሪክ ሕሊፍና ሂብና ሂብና ዋላ ኣብዶም ትግራይ ትኾነ እውን። ስለዚ ዋንነት ኣክሱማውነት ክስማዓና ኣለዎ። ስልጣነ ኣክሱም ናትና እዩ። ናትና ዝብል ሰብ ፀገም የብሉን፣ ናትና እውን እዩ ዝብል ሰብ ፀገም የብሉን። ሸር ክገብር ክእል እዩ ምሳና ኣነ እውን ተወሊዶሉ እየ ወለደይ ካብኡ ዝመፅኦም ኢሉ ክሕበን ዋላ ሓንቲ ኣይንፀሎን ኢና ንሕና። ናቱ ክገብሮ ዝፍትን ንዓና ጥፊ እዩ። ናቱ ክገብሮ ዝፍትን ሰብ ግን ወይ ሓይሊ ግን ክንፃወሮ የብልናን። ብሓፂሩ ግን እንታይ ክብል ደሊየ ኣብቲ መጨረሻ ህዝቢ ኤርትራን ህዝቢ ትግራይን ክልተ ጌርካ ምርኣይ ሕጂውን ካብ ጌጋካ ዘይምእራም እዩ። ሓደ እዩ ፖለቲካዊ ሕንፃፅ ኣለና ዶ ኣብ ክልቴና እዎ ኣሎ። ብሕማቅ መዓልቲ ተሓንፀፀ ምኒሊክን ጥልያንን ቶም ፀላእትና ዝበሃሉ ንያታትና ንቦታትና ንንሕድሕዶም ኣቃቲሎም ንዓና ናብ ጥሜትን ናብ ድንቁርናን ናብ ድሕረትን ዝመለሱ ፀላእቲ ዝሓንፀፅዎ ዶብ ኣሎ። እዚ መዓስ ነፍርሶ እንድሕር ኢልና ግዜ ዝወሎ እዩ። ተሓድሽ ትውልዲ ባዕሉ ዝፍፅሞ ዕዮ ገዛ እዩ። ግን ኣብ ተሓሳስባና ግን በበይና ይንኹን ሕጂ እሱ ኣነቲ መልእኽቲ ሕልፎ ዝደሊ ፖለቲካዊ ሕንፃፅሲ ንኩሎም ፀጋታትና ዝጋርድ ንመፃኢና እንታይ ሽሙ ዝኸውን ድንድል ዝኸውን ክኾን የብሉን። ንሕና ኩሉ ናትና እዩ። ኣብ ትግራይ ዘሎ ህዝቢ፣ ኣብ ትግራይ ዘሎ መሬት፣ ኣብ ትግራይ ዘሎ ታሪክ ናይ ኤርትራውያን እዩ። ኣብ ኤርትራ ዘሎ ታሪክ፣ ኣብ ኤርትራ ዘሎ ህዝቢ፣ ኣብ ኤርትራ ዘሎ መሬት ድማ ናይ ተጋሩ እዩ። እዚ ተሓቂ እዩ። ዝኾነ ሰብ ክሕዶ ዘይክእል ማለት እዩ። ምክንያቱ ነዚ ክሒድካ ካብዚ ንላዕሊ ፕሩፍ ከተምፅእ ትኽእል ነገር የለን። ግን ፖለቲካዊ ሕንፃፅ ኣለና ኣብ መንጎና በቃ ብዛዕባኡ ክሳይ ክትገብር ትኽእል ኢኻ። እንተዘይኮይኑ ግን እዚ ካብቶም ንድሕሪ ዝመለሱና ሓሳብ እዩ እሞ ኩላትና ብፍላይ ኣብ ማሕበራዊ ሚድያ ዘለና ሰባት ንዞም ዘለዉ ድኽመታትና ኣብ ምእራም ልዑል ታራ ክህልወና ስለ ዝኽእል ኩላትና ነዚ ናይዚ ክልቲኡ ህዝቢ ኣጋጣሚ ኣይ ዘይመለስኳ ሕቶላ ምስለኒ ኤርትራውያን ኤርትራ ሃገር እንድያ ባንዴራ ኣለዋ የስ ኦኬ ከምኡ ስለ ዝኾነት ከዓ ሰራዊታ ኣኽቲታ ንትግራይ ወሪራ ኣታላ ወሪራ ዋላ ኳ ሕጂ ኣታድማ ዕቡያት ገይራ ተሃድም እንተሃለወት ግን እታ ኤርትራ ትበሃል ነታ ትግራይ ትበሃል ሃገር ወሪራ እታ እያ። ፋብሪካታታ ዕንያ ንብረታ ዘሚታ ደቃ ቀቲላ ምስ ወታደር እኳ ዘይኮነስ ምስ ሲቪል ኣብ ልዕሊ ሲቪል ህዝቢ እዚ ዘይበሃል ግፍዕን በደልን ፈፂማ እያ ኤርትራ ትበሃል። ሕጂ ንናቆርዶ ክመሊስና ንቐፅል ንቃተልዶ ኣይፋልና እጅ ለባማ ዘድልይዎ እዋን እዩ። ነቲ በደል ዋላ እኳ በደል ነቲ ትግራይ ዝበፅሐ በደል ክከሓስ ዓቕሚ እንተዘይሃለወ ወይ ከዓ መክሓሲ የብሉ ሂወት ኣይከሓስን እዩ። ምክንያቱ ንሂወት ዝክሕስ ነገር የለን ኣብዚ ዓለም ኣይተፈጥረ ሂወት ይጠፍ እዩ። እዚ ከዓ ትደሕስበና እምበር ነደደ ፋብሪካ ዝተመንዘዐ ፅባሕ ንጥርዮ ኢና። እዚ ናይ ፅባሕ ዕዳና እዩ። ፅባሕ ክንመልሶ ንክእል ነገር እዩ። ትዝዓበየ ግን ዝጠፍአ ኣሎ። ወታደር ዝነበረ ናይ ወታደር ሂወት ኣይኮነ ንሓት እንደሎ ኣነ ሲቪል ኣብ ገዝኡ ብረት የብሉ ጠበንጃ የብሉ ዕጡቅ ኣይኮነ ካልእ ኣይኮነ ነፂኦም ኣብ ገዝኡ እኽሉ ዘሚቶም ዓውዱ ቃፂሎም ድዕራይ በሊዖም ጤሉ ቀቲሎም ዝቀተልዎ ስድራ ቤታት እዚ ዘይበሃል ቁፅር ኣሎ። ስለዚ ከም ኤርትራውያን መጠን እቶም ኣብቲ ሃገር ዘለና ድማ ናይዚ ሓላፍነት ኣለና። ናይዚ መንግስቲ ኤርትራ ዝፈፀሞ ገበን ኩሉ ተሓተት ትበዓል ኢና። እዚ መፃኢ ትውልዲ ተሓታት እዩ። ስለዚ ኣብዚ ኢና ድማ እቲ ዝዓበየ ልቦና ጌርና ስሕዋትና እዚ ኣረሜናዊ ስርዓት ዝተኸለልና ደም መታን ከይቅፅል እቲ ዝተፈፀመ በደላት ክንዕርዮን ክንእርሞን ዝግበአና ከመይ ኢልካ እዩ ዝዕረ ዝበሃል ንኩሉ ሰብ ሕቶ እዩ።
مالت نعوز عري نعوز أرم تكبار سن تاي كل اللي خير لبونا ترحي تداوم تقرأون لبونا سرعتكم زجورة أمينو بس حواتو دحر حجون تغنى جدابا بسلو ستايت دي كوينوس ناب نايسل إي ناب ناي جيتشت زمس ناب ناي حنزة في الدي نقرات كي كده أمن إيه سقاب حجي زلو نقر سلزريو قبل عليه هنا تحتي في لايت منغستي نايت قرايون أب كم زي بتعم تنا أكسر راح يسرح ولا بخال البوليتيكا نعنا كنا نينا تنقفنا يوسي أب كم زعينة فلاي بلايز بيرتران على بلايز بتقرأين زلو مرقسي بتعم زي مسجاني كله تي كاب قالو توتسطون كاب وصانية تاتو سكتبر كله سرعات بسرعات درئي حزبي خم حزبي زرئيو سلازي تي نعنا خطفاء ناتسان هغالب دماء بتقرأين مسئي دماء سبكنا كسر كقاتل جميريو سلازي عمي جريشا نعمو دحن نقبر رمو نعو بدحريو ها التيام استرفو عبيتي شما قلتات لبامات سوات قيرنا نتنقر كمي قيرنا خن عريو خن دلنا نحسبينا سلازي بازقات امزي نقول لهم تقاتلتي اقسماوات ميديا اقسماوات ميديا اقسماوات ميديا يغني اللي كبرتي عبر اللي انا ون عزيزة مسجن نايب حاكت عايدة كاسنان سكام حجي بزح سابنا دولة سكام حجي عبزو بس احنا يزلنا دماء نقول لهم دماء نقو حقو سنان نقو حقو سكم كل دالي بازي تفتير للحوات مالتي قرم انا ون ياو كاب لعلي دخامكا سويعي حانزا نعل ليلة امتيكا حراي سلزبل كان كابلو بيه مسجن ناي موداتا كمسغنو زدل حجو ندقيمه معناتيو شمكرسعي خليه شمكرسعي خليه ويناي محبر شمكرسعي خليه كن كل جزي ابغوننا خمتزخونكمو ابغونكم ونينا بخلتي وانكو خنرادادا نخلينا بحدا حزبن بحدا عدن بحدا حزبي بخلت عدن كنرادادا نخلينا صقاميل 00 كن نحدا عينت مخنات نتسبع ونت زغوركمو دغف كابل بي نمسكن كم تزغلص كاي بوليتيكاوي متكل ولا انتحلوا نسون وعلو نتناتنا كوز زدغفيو سلازي يغنيلنا اسنا تي في كنمسغرو ندلي بتعمنا مسكن دهاي من اسيات برهانهون كابل بي كنمسكن كاي ندلي دليتي فتحي كلهم كله دلائي فتحي بتعامينا لمسجن مناتهم تفتنون لكم تسعرون لكم سماعي سلازه اللمبر كمون بروه مسعي عوالات بروه مسعي نبعال لابرها شمو ناي محورهم شم يخلط كون نايمين رسيعي لكم على تأيه نبعال لابرها قبرة كابل بنا مسجن نبعال عدو بتعمي نمسكنا هدون كالوت قالو شموم كحزوم يكلني كرتها مزقات عمي كل جزي زي قدامي بركي عاوت هزب تقرأيو ناي كلاتنا عاوتيو كالاي سالساي بركي ندابلة كتفقو زقبقوم سلاعتنا خنا تفينا مسعينا خاني زحشة بروهن حبيرنا نعاوي لون كخون كمزخل نتي زملكتو نتي ناعتنا قدعات زملكتو جن. مليسنا كمتا ابسلسته سومن افيو وياني لن جيم اوفر نداولكم كنعوتنا زبلناكم ابوتاتنا ون مريت لحسنا كنتسينا زولوا غيرهم الله معناتي نتي مس اشحات كنتاتو مس اشحات قعقلطمو اب عسرته معلتي كمزي زخنه حيلي نتحز تريف زلو تقليل كان مدفع زوسدو غيزي بعل مويا برهانة فلطه مالتي سلازي داقيمنا مصبعونا يكونن كخون سلازلو ايو سراويت إساياس مسدقفتو كتوفو ايو مطفو ما يترف بزيكا نحنا نتتفق نبرت نتتفق هيوت مسوعاتي ايو نتزحشة تقرأي نمنزع زخفل زلو مسوعاتي ايو كنوصدو زقبع كنمسو ازقباء
ሞራል ድዩ ልዕልና ድዩ እቲ ኣብ ሜዳ ዘሎ ኩነታት ይፈርደሎ ማለት እዩ። ስለዚ የቀኒልና ብጣዕሚ ኢና ነመስግን ክቡራት ተከታተልቲ ኣክሱማዊን ሚድያ ኔትወርክ እውን ክሳብ ሕዚ ምሳና ስለ ዝፀናሕኩም ካብ ልቢ የመስግን። ሳብስክራይብ ግበሩ። ሳብስክራይብ ክትገብሩ ከለኹም ድሃይ መንኣሰያት እውን ሳብስክራይብ ግበሩ፣ ተከታተልዎ፣ ሸር ግበሩ። ናትና ኣክሱማውያን ሚድያ ኔትወርክ እውን ሓሳብኩም ሃቡና ደግፉና፣ ንዑ ምዕባለና ናብ ንቡር ንምለስ። ኣክሱማውያን ሚድያ ኔትወርክ ንሃትኩም እዩ ንብል ብሬ ብጣዕሚ እየ ዘመስግነካ። ስለዚ ኣብ ቀፃሊ ብካልእ ርእሲ ክሳዕ ንራኸብ ከዓ ሰሰናይ ንኩላትና ንሓድሽ ዓወት ከዓ ንዳሎ ንቃለስ የቀኒለይ የቀኒለይ።